በስመ አብ ወወልድ ወመንፈስ ቅዱስ አሐዱ አምላክ እስመናሁ እዜንወክሙ አብየ ዜና ፍስሐ ዘይከሙ ለክሙ ለኩሉ ዓለም እነሆ ሁላችሁም ሁሉ ዓለም ደስ ዘብል ብስራት እበስረኩም አለሁ። ኩራንን ኩብራትን አውሽጥን ወጻእን ሀገር ዘለሁም ህዝበ ክርስቲያን በሐበሻ ኩልኹም ህዝበ ኤርትራ እንቋዕና በዓለለት ቆይታናን መድኃኒናን ኢየሱስ ክርስቶስ አብጽሐኩም ከም ኃጢአትና ከቀጽዐ በዓብይ ምሕረቱን ብዙሕ ርህራሄኡን ነዊሕን ትዕግስቱን ዘብጽሐና ልዑል እግዚአብሔር ምስጋና ይብጽሐዮ። ቀዳማዊ ዘእንበለ ትማልም ማእከላዊ ዘእንበለ ዮም ዳህራዊ ዘእንበለ ትማልም ማለት ዝነበረን ዘሎን ዝነብርን ካብ ሰለስተ አካላት ሓደ አካል እግዚአብሔር ወልድ ካብ ሰማያ ሰማያት ወሪዱ ጠባይ ህፃናት ሓልዩ ህፃን ኮይኑ ካብ ቅድስት ድንግል ማርያም ዝተወለደሉ ዕለት ልክዕ ሎሚ ከም ዝኾነ ገይርና ዮም ፍስሐ ኮነ በእንተ ልደቱ ለክርስቶስ ሎሚ ብልደት ክርስቶስ ሓጎስ ኮነ ብምባል ሎሚ እናበልና ነኽብሮ ኣለና። እነሆ እግዚአብሔር አምላኽና ካብ ቅድስት ድንግል ማርያም ካብ ስጋአ ስጋ ካብ ነፍሳ ነፍሲ ወሲዱ ባህርየ ሰብ ተዋሂዱ ሰብ ኮይኑ ንኽውለድ ምኽንያት ዝኾኖ ቀዳማይ ሰብ አዳም ብዝፈጸሞ በደል እዩ። ግናኸ ክሳዕ እቲ ንአዳም ዝሃቦ ተስፋ ህይወት ዝፍጸም ካብ አዳም ክሳብ ልደተ ክርስቶስ ዝነበሩ ደቂ ሰባት ኣብ ትሕቲ ባርነት ኃጢአት ብፍዳን ኩነኔን እናተሰቃዩ ይነብሩ ነበሩ። ወአመ በጽሐ ጊዜሁ ፈኖ እግዚአብሔር ወልዶ ወተወልደ እምብእሲት ግዚኡ ምስ በጽሐ ድማ እግዚአብሔር ንወዱ ለአኾ እሞ ካብ ድንግል ማርያም ተወልደ ከም ዝብል እቲ ጊዜ ምስ በጽሐ ግና ብኡለ ጸጋ ክርስቶስ ኣብ መብልዕ ማል ኣብ ቤተልሔም ተወልደ። ብልደቱ ድማ ተነጊሩ ዘይውዳእ ሰናይ ኮነ። ብልደቱ ዓብይ ብስራት ሓጎስ ተኣወጀ። ልደት ጎይታ ቅድሚ ኩሉ ዝተበሰሩ ኣብ መሮት ዝነበሩ ጓሶት እዮም። መልአከ እግዚአብሔር ተገሊጽዩ እነሆ ንኹላኻትኩም ንኹሉ ዓለም ደስ ዘብል ብስራት እበስረኩም ኣለኹ። ምኽንያቱ ድማ ሎሚ መድኃኒ ክርስቶስ ተወሊድልኩም ኣሎ እናበለ መርገመ ስጋ መርገመ ነፍስን ዘርሕቕ በረከተ ስጋን በረከተ ነፍስን ዝዕድል መድኃኒ ዓለም ክርስቶስ ሎሚ ብምውላዱ ንኹሉ ህዝቢ ዓብይ ሓጎስ ከም ዝኸውን ኣበሰሮም። እቶም ጓሶት ድማ ቀልጢፎም ናብ ቤተልሔም ብምኻድ ንጎይታን ነዲኡ ቅድስት ድንግል ማርያምን ረኺቦም ንእግዚአብሔር እናመስገኑ ንህዝቢ እናነገሩ ተመልሱ። ነዚ መሰረት ብምግባር ቅድስት ቤተ ክርስቲያንና ብዓብይ ሓጎስ ቤዛ ኩሉ ዓለም ዮም ተወልደ ዝብል ጣዕመ ዜማ ልደተ ክርስቶስ እናበሰረት ትርከብ ኣላ። ብልደቱ ምስጋና ኾነ ብዙሓት ሰራዊተ ሰማይ መላእክት ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ክብሪ ምስጋናን እግዚአብሔር ኣብ ሰማያት ኣብ ምድሪ እውን ሰላም ይኹን ኣብ መንጎ እቶም ስምረት ኣምላኽ ዘለዎም እናበሉ ምስኣቶም ኣብ መሮት ዝነበሩ ጓሶት ሰሚሮም ኣመስገኑ። ቅዱስ ያሬድ ኣብ ድርሰቱ ከምዚ ይብል ዮም ኣሃደ መሪኤተ ኮኑ መላእክት ወሰብ ከመይሰብህዎ ለክርስቶስ በቃለ አሚን። ሎሚ መላእክትን ሰብን ክርስቶስ ምእንቲ ከመስግኑ ኣብ መጓሰ ማሕበር ኮኑ። መጽሓፈ ድጓ በዛ ክብርቲ ዕለት እዚኣ እውን ኣብ መላእክትን ኣብ ደቂ ሰብን እቶም እንስሳት ከይተረፉ ዮም ተወልደ ቤዛ ኩሉ ዓለም ዮም ተወልደ ከሳቴ ብርሃን ዮም ተወልደ መድኃኒ ዓለም እጃ ኩሉ ዓለም ኮይኑ ብርሃን ዝህብ መድኃኒ ዓለም ሎሚ ተወልደ እናበሉ ብምስጋናኦም ብሓፈሻ እዛ ዕለት እዚኣ ኩሉ ፍጥረት ከም ሓደ ልቢ መኻሪ ከም ሓደ ቃል ተናጋሪ ኮይኑ ንጎይትኡ ዘመስግነላ ዓባይ ዕለት እያ። ብልደቱ ሰላምን ዕርቅን ኮነ። ተጋሪዱ ዝነበረ ጽኑዕ ናይ ጽልኢ መንደቕ ተቐንጢጡ ኣብ መንጎ እግዚአብሔርን ሰብን መላእክትን ሰብን ነፍስን ስጋን ህዝብን ኣሕዛብን ዕርቂ ኮነ። ነዚ እዮም ድማ ቅዱሳን መላእክት ኣብ ምድሪ እውን ሰላም ይኹን ዝበሉ። ልደቱ መዓልቲ ህያብ እያ። ሰማያውያን ቅዱሳን መላእክት ስብሃት ለእግዚአብሔር እናበሉ ህያብ ምስጋና ከቕርቡ ከለዉ ብኮኸብ ዝተመርሑ ዝመፁ ምድራውያን ሰብአ ሰገል ድማ ወርቂ ዕጣን ከርቤን ሃብዎ።
እምበር ክቡራንን ክቡራትን ህዝበ ክርስቲያን ኣብ መወዳእታ በዓል ልደተ ክርስቶስ በምዓመቱ ኸነኽብሮ ኸለና እግዚአብሔር ከም ዝኣዘዘና በረኸት ክንረኽበሉ እንቲ ዓቕምና ብዝፈቕዶ ንጽጉባት ክንረድእ ንስኡናት ከነካፍል ሕዙናን ክናዝዝ ሕሙማት ክንበጽሕ ንዝዓረቑ ክንከድን ግላዊ ሓሳብ ኣወጊድና ብማእሰር ፍቕሪ ተኣሳሲርና ሓድነታ ኣጠንኪርና ጽኑዕ ተስፋ ሰኒቕና ክንርከብ ከለና እዩ ንቤተ ክርስቲያንና ከነጽንዕ ሃገርና ከነልምዕ ክንሕልውን ይጽንሐለይ ዘይበሃሉ እዩ እሞ መድኃኒ ዓለም በዓልና በዓል ሓጎስ ገይሩ ንሃገርናን ንሙሉእ ዓለምን ሰላሙ ይሃበና ዝተባረኸን ዝተቐደሰን በዓል ልደት ድማ ይገረልና ፍርቃ ኣካልና ኣብ በረኻ ስለ ዘሎ ረሲዕናዮም ኣይኮናን ኣብ በረኻ ዘሎ ኣሕዋትና እሞኒ ኩሉ ዝሸገሮም ኣብ ቤቶም ዘሎ ድማኒ ዘለና ክንረድኦም እግዚአብሔር ኣምላኽ ቅዱስ ፍቓዱ ይግበረልና ሓቂ ነገር ስለና ክብሉ እዮም ኣብ በረኻ ናብ ቁርን ዘለዎም እሞኒ እግዚአብሔር ኣምላኽ የሕዋትና እውን ክንረድኦም ኣንስቶም ኣብ ሽግር ከይወድቃ ዘለዎም ማእረሮም ብእንስሳ ከይብላዕ ኩሉና ክንረድኦም እግዚአብሔር ይሓግዘና በዓልና ድማ ናይ ሓጎስን ናይ ተድላን ናይ ፍስሓን ይግበረልና ናይ ጎይታናን መድሓኒናን ኢየሱስ ክርስቶስ በረኸት ኣብ ኩሉ ዓለም ወሪዱ ንኩሉ ዓለም ሰላም ከውርደልና ቅዱስ ፍቓዱ ይግበረልና በስመ አብ ወወልድ ወመንፈስ ቅዱስ አሐዱ አምላክ